ሃይ፣ ኦኬ። ሕጂ ከዓኒ፣ ሃይ ኣዜብ፣ ሕጂ ከዓ ብዛዕባ ስትረስ ክዛረብ ደልየ ኣለኹ። ንምንታይ ስትረስ ዝሕዘና? ስትረስ ዝሕዘና ብብዙሕ ነገራት እዩ ስትረስ ዝሕዘና። ሕርቃን ኣሎ፣ ፍርሒ ኣሎ። ፍርሒ ሕርቃን ይፈጥር። ሕርቃንካ ኤክስፖዝ ክትጥቀመሉ፣ ክተውፅኦ ስለ ዘይትኽእል ስትረስ ይገብረልካ። ሃንድል ክትገብሮ ስለ ዘይትኽእል። ንምንታይ ትሓርቕ ኣለኻ? ኩሉ ምስ ርእስኻ እዩ። ግን ቀንዲ ንምንታይ ስትረስ ዝሕዘና? ምኽንያቱ ስትረስ ዝሕዘና መብዛሕትኡ ግዜ ሓደ ካብ ዓቕምና ንላዕሊ ንነብስና ስትረች ንገብራ። ንምንታይ ንሕና ካብ ዓቕምና ንላዕሊ ንነብስና ስትረች ንገብራ? ኢምፖርታንት ድዩ ስትረች ክንገብራ ንነብስና? ኢምፖርታንት ኣይኮነን። ድሕን ሓደ ነገር ዘይንኽእሎ ኮይንና ኣይንኽእሎን ኢና። ካብ ካልእ ሰብ ከዓኒ ምጽባይ። ድሕን ንስኻ ንነብስኻ ክትገብረላ ዘይትኽእል ኮንካ፣ ከመይ ጌርካ ካልእ ሰብ ክገብረልካ ትጽበ? እዚ ከዓ ክንፈልጥ ክንክእል ኣለና። ሕጂ ንኣብነት ኣነ ሓደ ነገር ክገብሮ ዘይኽእልሲ ካልእ ሰብ ንዓይ ከመይ ገይሩ ገብረለይ? ደይገበረለይ ኢለ ከዓ ሽዑ፣ ወይ ከዓ ደይገበረትለይ ኢለ ከዓ ሽዑስ ይኩሪ። ይኩሪ፣ ሓራቕ ክብለካ ኣይክእልን። ብውሽጠይ ቦይል ገብሮ፣ ቦይል ገብሮ፣ ቦይል ገብሮ። ዳሕራይ እንታይ ገበረለይ? ይሓርቀኒ፣ ስትረስ ይፈጥረለይ፣ ኣብ ሕማም ይቕየር። ድሕን ሓሪቕካ፣ ድሕን ተሓጒስካን ፍልልይ ከም ዘሎ ዝፍለጥ እዩ። እቲ ፍልልይ ኣበይ? ድሕን ሓሪቕካ ደምካ ይቅየር። ደምካ ድዘውር እንታይ ሒዙ? ኦክስጅን፣ ኦክስጅን ናብ ብሬንካ። ብሬንካ ከዓ እንደገና ከዓ ንዕኡ ክልውጥ ኢሉ ከዓ ካልእ ሓሳባት የምፀልካ። እሱ ኣተሓሳስባኻ ክቕየር ክኽእል ኣለዎ። ድሕን ንስኻ ካብ ስትረስ ዶ ካብ ገለ ክትርሕቅ። መብዛሕትኡ ግዜ ዓቕምታትና ደይምፍላጥ፣ ነፍስና ከማኒ ኣይነፍቅራን ኢና። ምኽንያቱ ነፍስና ከነፍቅር ክንክእል ኣለና። ድሕን ነፍስና ኣፍቂርና፣ ነፍስና ፈሊጥና፣ ጀነራሊ ነፍስኻ ደይምፍላጥ እዩ። ነፍስኻ ክትፈልጥ ኣለካ። ነፍስኻ ስጋዕ ትፈልጥ ግን ከመይ ጌርካ ትፈልጥ? እቲ ስቴጃት ክትከዶ ክትክእል ኣለካ። ምኽንያቱ እዚ ኩሉ ሕማማት ባዕልኻ ዝፈጠርካዮ ሕማም እዩ። ካብ ደገ ዝመፀ የለን። ነፍስኻ፣ ነፍስና፣ ኻ፣ ኺ፣ ንኹሉ እዩ። ነፍሰይ ዋላ ክብል፣ ነፍሰይ ባዕለይ እየ ኣነ ስትረስ ዝፈጥረላ። ኣብ ኣተሓሳስባይ፣ ኣብ ኣከያይዳይ፣ ኣብ ኣበላልዓይ፣ ኣብ ሰብ፣ ኣብ ከመይ ኣተሓዋውሳይ፣ ኣብ ድሌታተይ ከዓ ትጽቢተይ ካብ ብጻየይ ይኹን፣ ካብ ውላደይ ይኹን፣ ካብ ስርሐይ ይኹን፣ ካብ ኣሕዋተይ ይኹን፣ ካብ ኣከባቢይ ይኹን፣ ካብ ገለ፣ ካብዚ ኩሉ እቲ ትጽቢታት ከምቲ ዝደለኽዎ ድሕን ደይኮነ ሕርቃን ይፈጥር። ሕርቃን ይፈጥር። እቲ ሕርቃን ሽዑ ብውሽጠይ ቦይል እንዳገበረ፣ ቦይል እንዳገበረ ነቲ ናተይ ኦርጋን የዳኽሞ። እቲ ናተይ ኢሚዩን ሲስተም የዳኽሞ። ዝኾነ ኢንፌክሽን፣ ዝኾነ ሕማም ከጥቅዓኒ ይኽእል። ብውሽጠይ ከማን ክፈጥር ይኽእል። ድሕን ሓሪቓን ዑዕ ዝብላ ኣለዋ። ኣሲድ ሪሊዝ ትሓምም። ከምኡ ብዙሕ ነገራት እቲ ሕማማት ይመጽእ። ኣነ ብዙሕ፣ ኣነ ዶክተር ኣይኮንኩን፣ ብዙሕ ክብል ኣይክእልን እየ፣ ብዙሕ ክዛረብ ኣይክእልን እየ። በቲ ከመይ ግን ሓንቲ ነገር ኣነ እፈልጥ፣ ድሕን ስሒቕካ ትሕጎስ፣ ነብስኻ ጽቡቕ ይኸውን፣ ፎስ ይብለካ። ድሕን ጉሒኻ ኣንጻሩ፣ ድሕን ዘይኮነ ተጸቢኻ ክትረኽቦ ዘይትኽእል፣ ንነብስኻ ኣብ ጉድጓድ ኢኻ ሰት፣ እንተ ጉድጓድ ዋላ ኣብ ዘይኮነ ኢኻ ሰት ትገብራ ዘለኻ። ኮንትሮል ክንገብሮ ክንክእል ኣለና። ትጽቢታትና፣ እቲ ዓቅምናን ዓቅሚ እቲ ካልእ ሰብ ከማን ንጽበዮ። ድሌትካ ክትፈልጥ ክትክእል ኣለካ። ንስኻ እንታይ ክትገብረላ ትኽእል ነዚኣ ነብስኻ? እስኻ ክትገብረላ ዘይትኽእል ነዚኣ ነብስኻ ሲ ከመይ ጌርካ ካብ ካልእ ሰብ ትጽበ? እስኻ ነብስኻ ዘይፈለጥካያስ ከመይ ጌርካ ኸዓ ነቲ ካልእ ሰብ እፈልጦ እየ ክትብል? እዚ ከዓ ክንሓስብ ክንክእል ኣለና። ስትረስ ፍሪ ዝኾነ ሰብ የለን። ኩሉ ስትረስ ኣሎ፣ ግን ከመይ ጌርካ ማኔጅ ትገብሮ? ማዕረ ክንደይ ነብስኻ ኩዒትካ ጉድጓድ ተእትዋ? እንታይ ገዲሽካ? ስፔሻል እንድያ እዚኣ ሰብ፣ እዚኣ ነብሲ እዚኣ። ንምንታይ ኣብ ደይኮነ ክስታይ ተእትዋ? ደይትስሕቕ፣ ደይትፃወት፣ ርእስኻ ደይተልዕል። ብትሕትና ርእስኻ ልዕል ማለት ሰብ ፀወታ ማለት ኣይኮነን። ኦኬ፣ ግን ኣነ እቲ ሓደ ሚሊነር ማዕረ ኢና ብዓይነይ። ሓንሳብ ይድረር፣ ሓንሳብ ይድረር። እሱ ግን ዝበለፀ ምግቢ እዩ ዝበልዕ። ብዓይኒ መን ዝበለፀ? ብዓይኒ መን? ብዓይነይ እቲ ናተይ ምግቢ፣ ኣነ እቲ ናተይ ዓይኒ ድሕን ጠሚተዮ ከምቲ ንዓይ ዝሰማማዓኒ ድኾን። ማይ፣ ንምንታይ ማይ ኣብ ቤተክርስትያን ከይዶም ይቅድስዎ? ክባረኽ። ኣብ ሓደ ዓዲ ኣለኹም ትገብሩ። ኣብ ዓመት ሓንሳብ ማይ ይባረኽ። ባዕልኻ ክትባርኾ ትኽእል ኢኻ ማይካ። ዝኾነ ነገር ዘለካ ቢዩቲፉል ነገር ክትገብሮ ትኽእል ኢኻ። እስኻ እንታይ ኤነርጂ ትገብረሉ? ከምቲ ኣንተ ዝበልኩም ትሓስቦን ትገብሮን ናይ ልብኻ ሰለስቲኡ ክሰማማዕ ክኽእል ኣለዎ ትብሎ ቦዲ፣ ነብስኻ፣ ሓሳብካ፣ ግብርኻ ሓደ ክሰምር ኣለዎ። እቲ ማይ ክትሰቲ ከለኻ ዝበለፀ ማይ ይኸውን። ካብቲ ዝቐዳሕካዮ ኣብ ኢድካ ክትሕዞ ከለኻ ዝበለፀ ማይ ዝኸውን። እዚ ግን ክሰማማዕ ክኽእል ኣለዎ። ኣይትሓምምን ኢኻ። እንታይ ዓይነት ምግቢ በሊዑ ሚሊነር? እቲ ኦርዲነሪ ኤርትራዊት ወላ ኤርትራዊ ማዕረ ኣብዚ ጥራይ። ሶ ስትረስ ከ? ስትረስ ሓደ ስትረስ ኣለዎ። ስትረስ የብሉ። ፈለጥ ይኽእላቶም። ቁርብ ይድላልና ንዓና ስትረስ። ብጣዕሚ ቁርብ። ካልኦት ግደፎ ስትረስ። ሶ ከመይ ጌርና ኢና ማኔጅ ንገብር? ክንፈልጥ ኣለና። ቅርሺ ኣለና፣ ቅርሺ ኣለና። ናተይ ቅርሺ እኽልቲ እያ። ናተይ ቅርሺ ኣይትወስድን፣ ናይታ ቅርሺ ኣይወስድን። ናተይ ቅርሺ እኽልቲ እያ። ስትረስ የለን። ኦኬ፣ ክንፈልጥ ክንክእል ኣለና። ኣብ ደይ ቦልቦላኹም ኣይትእተዉ ይብላና ነይረን ክንዓቢ ከለና። ኣብ ደይ ቦልቦላኹም ኣይትእተዉ። ኣብ ደይ ቦልቦላኹም ኣይትእተዉ። ኣብ ደይ ቦልቦላኽን ኣይትእተዉ። ኣብ ደይ ቦልቦላና ኣይንእተዉ። ማዕረ ጫማኻስ ማዕረ እግርኻ። ኣነ 3 እየ ቁፅረይ፣ 36፣ 33 ማለት እዩ። ናይ 30ን ገለመለን 7ን ወላ ቁፅሪ ዛሬ ኣይጥዕመንን እዩ። ዝሎቅሎቅ እዩ ክብለኒ። ድሕን ንእሽተይ ኮይኑ ከዓ ክፀበኒ እዩ። ሶ ፕሊዝ፣ ፕሊዝ ክንፈልጥ ኣለና። እሱ እዩ እኮ ስትረስ። ኣነ ስትረስ ኣለኒ። ዋ፣ ፋሽን ተራእዩ። ፕሊዝ ንብሎ ንገብሮን ክንፈልጥ ክንክእል ኣለና። ሓደ ኣቆርበት ድሕን ኣለውና ኣብ ኣካባቢና። ፕሊዝ፣ ፕሊዝ፣ ኣነ ከምዚ፣ ኣነ ከምዚ፣ ኖ። ሲቪላይዝድ ኢና ኮይና? ኖ፣ ሲቪላይዝድ ከምኡ ጌርና? ኖ፣ ከምኡ ክንገብር የብልና። ኖ፣ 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 ኖ። እንታይ ንብል? ኣቆልዕትካ ካብ ንዛረቦ ንገብሮ እዮም ዝመሃሩ። ኮፍ ኣቢልና ክነምህሮም ኣይመሃሩን። እንታይ ትገብር እዮም ዝመሃሩ። እንታይ ትገብር? ከመይ ወፅያ፣ ከምኡ ወፅዩ። ያ፣ ካባኹም እንድዮም ዝመሃሩ ዘለዉ። ሶ፣ ሰልፍ ዲስፕሊን። ሰልፍ ዲስፕሊን። ሕጂ ሓደ ሓደ ሰባት ኣለዉ፣ በይኖም ክኾኑ ከለዉ ስርዓት የብሎም። ሰብ ክመፅእ ከሎ ስርዓት ይገብሩ። ሓደ ሓደ ሰባት ኣለዉ ግን ሰብ ድሕን ደየለዎ ስርዓት ዝገብሩ ሰብ ድሕን ኣለዉ። እዩ ዝኾነ። ዋይ፣ ፍልጥ ክንክእል ኣለና። ሶ፣ ንሰብ ኢልካ ክትቅየር የብልካን። ምኽንያቱ ንነዊሕ ግዜ ኣይፀንሕን እዩ። እሱ ስትረስ ዘምፅእ ሓሶት ዘይኮነ ነገራት፣ ዳሕራይ ንዑ ክትሓብእ፣ ንዑ ክትሓብእ፣ ንዑ ክትሓብእ፣ ንዑ ክትሓብእ፣ ንዑ ክትሽፍን ስትረስ። ኖ። ቢዩቲፉል ፐርሰን፣ ኩሉ ሰብ ሽኮሪና ዝበለጸ ሰብ እዩ። ነብሲ ተኣማንነት፣ ሕጂ መጽያ እዚኣ ጽብቕቲ ትግርኛ። ነብሲ ተኣማንነት ክህልወና ኣለዎ። ነብሲ ተኣማንነት ዝህልወና ከኣኒ ነብስና ምስ ፈለጥና። ነብስና ካብ ብዙሕ ዝፈልጣ የለን። ንሕና ብልብና ንሰርሕ ሰባት ኢና። ጥራሕ ሓቀኛ ክንከውን ኣለና። ምስ ነብስና ሓቂ ክንከውን፣ ደይኮነ ነብስና ከነእምና የብልናን። ከተቀባጥር ኣለና ነብስኻ ክትብል ደይኮነ ትብል ኣብ እንታይ ይበሃል፣ ኣብ ፕሮብሌም ኢኻ ተእትዋ። ሶ ስትረስ እያ እዚኣ ነይራ። ስትረስ ከመይ ጌርካ ተውሕዶ፣ ተጉድሎ፣ ነብስኻ ክትፈልጥ ኣለካ። ትበልዖን ትገብሮን ትዛረቦን ትድቅሶን ድሌታትካን ትጽቢታትካን እዚ ኩሉ ክትፈልጥ ክትብል ነብስኻ ክትፈልጥ ኣለካ። ኣነ ፓውንድ እርን እንዳገበርኩ ኣብ ወርሒ ብ5 ቅርሺ ክሓልም ኣይክእልን እየ። ብ5 ቅርሺ ክነብር ኣይክእልን እየ። ስትሬት ወይ ነብስኻ ኣብ ስትረስ ኢኻ ሰት ትገብራ። ደይ ሓረስካዮ ድዩ? ደይ ዘራእካዮ ክትዓጽድ ኣይትሕሰብ። ያ። ስትረስ ንኸይህልወካ ከኣኒ 10 ቅርሺ ድሕን ኮይንካ ተእቱ ብ5 ቅርሺ ንበር። 5 ቅርሺ ሴፍ ግበር። ኣይትኽእልን? 7 ቅርሺ ንበር። 3 ቅርሺ ሴፍ ግበር። ግበር ክብል ከለኹ ከዓ ግበሪ። እዚ ከኣኒ ከመይ ማነጅ ትገብሮ ገንዘብካ። ኣነ ወልፊ ናይ ምጥፋእ ገንዘብ ኣለኒ። ንዓይ ከማን መምህር ደሊ። ግን ኣነ ድብሎ ዘለኹ ድሕን ጥቀም ኮኑ ውሰድዎ። ግን እንደገና እንዲ እቲ ስትረስ እንዲ፣ ስትረስ ከመይ ይፈጠር? ስትረስ ንኸይህልወካ ማእታን ትገብሮ ፍለጥ። ትኽደኖ ፍለጥ። ትረግጾ ፍለጥ። ሲቪላይዝ ክበሃል ኢልካ ዘይኮነ ነገር ኣይትግበር። መሓዛኻ ነቲ ኣደይ ትፈትዋ ሰብ ወላ ነቲ መሓዛኻ ክትቅንእ ክትብል ኣብ ደይበልበላኻ ትኣቱ፣ ዘይኮነ ነገር ትገብር። ያ፣ ካብ ዓቕምኻ ንላዕሊ ተጥፍእ። ያ፣ ወይ ነቶም ኣዝማድካ ድዮም ወላ ነቶም ከባቢ ሓደ ነቶም መቕረብካ ጎረቤትካ ድዮም ዋትኤቨር። እንታይ የምጽእዎ? ንምንታይ? ኩልና ማዕረ ኢና። ኩልና ማዕረ ኢና። ኢን ሰንስ ሰብ ኢና። ኩሉ ፊሊናት ኣለና። ኮኔክትድ ኢና ኸዓ። ብሕልፊ ኤርትራውያን ከዓሲ ርሑቅ ኣይኮናን። ኮኔክትድ ኢና ኢለ እስኪ። ስለዚስ መን እዩ ንመን ክፍስሓሉ ድዩ? መን እዩ ንመን ሲሉ ማዕኮር ክጠውየሉ? መን እዩ ንመን እዩ ክብለሉ? ንዓኻ ኢኻ፣ ንዓኺ ኢኺ፣ ንዓና ኢና ክስታይ ስትረስ ንፈጥር ድሕን ከምኡ ሓሲብና። ካበይ ናይ ብሬን ከ? ናይ ልቢ ድዩ? ናይ ልቢ ክኸውን ኣይክእልን። ስር ዳይሜንሽን ብዙሕ ኮምፒቲሽን ዘለዎ እዩ። ናይ ኮምፒቲሽን ካብ ክንወፅእ ክንክእል ኣለና። ኣይሰርሕን እዩ ሕጂ። ሰብ እንዳ ሙዝ እንዳገበረ፣ that's why እኮ ብዙሕ ነገር፣ ብዙሓት ቆልዑት ኣብ ስትረስ ዝኣትዉ፣ ብዙሓት ትምህርቶም ወዲኦም ነዚ ድየ ተማሂረ ዝብሉ። ሓድሽ ኣይኮነን ኤርትራውያን። ምኽንያቱ ኣሎ ኤርትራውያን ጽምኢ ናይ ፍልጠት ኣሎ። ናታቶም ፍልጠት ዝተሓብአ። So ድሕን ክዛረብሉ ኮይኖም ምስ መን እዮም ክዛረብሉ? ወለዶም ስዕብዎም ኣለዉ ድዮም? ምስቲ ግዜን ኩነታትን ስዕብዎም ኣለዉ ድዮም? ድሕን መጺኦም ተዛሪቦሞም ከ ከረድእዎ ድዮም? ወላ እታ ቆልዓ ኣቢልካ እዮም ክብልዎ። እዚ ኩሉ ናብ ድራግ ዝኣቱ ሰብ፣ ናብ ኣልኮሆል መስተ፣ ንምንታይ? ከጸቅጥዎ ነቲ ስምዒታቶም። ስምዒታት ሕጂ ናይ ሴክስ ኣይኮነን፣ ካልእ ስምዒታት ኣሎ። ብልብኻ ዝስምዓካ፣ ብኤነርጂ፣ ኢንቱዊሽን ዝስምዓካ ነገራት ኣሎ፣ ክትገልጾ ዘይትኽእል። ያ። እምበር ኣይ ናይ ኣቦም ኣይ ናይ ኣዶም ቆልዑ ኣብ ድራግ ዝኣትዉ ዘለዉ ኣወዳቶም ኣዋልዶም ኣብ መስተ። መስተ ኦኬ ንሰቲ ኢና፣ ባህልና ስተይ መስተ፣ ግን ከምዚ ዓይነት እዚ ኣሰታትያ ኣይኮነን። ኣብ ኣውደ ዓመት ትሰቲ፣ ምስ ምግቢ ትሰቲ፣ ስራሕ ኢልካ ምሸት ምሸት ኣይትሰትን ኢኻ ወይ ቀትሪ ኣይትሰትን ኢኻ። እሱ ንገዛእ ርእሱ ኣልኮሆል፣ መዓት ኣልኮሆል ኣለዎ፣ መዓት ኬሚካላት ርእስኻ መስ ኣብ ዝገብረካ። ምኽንያቱ ምሽ ዶ እቲ መስተስ እቲ ምግቢ ከማን ንዓና ሓድሽ እዩ። ኣብ ብዛዕባ ምግቢ ክዛረበሉ እየ። ስለዚ እዚ ክንፈልጥ ክንክእል ኣለና። ስትረስ ብብዙሕ ነገር እዩ። እንታይ ዓይንና ርኢ ክንፈልጥ ኣለና። ኣብ ቴሌቪዥን ርኢና ከምኡ ክንከውን ንደሊ። ገዛና ከምኡ ክኸውን፣ ናብራና ከምኡ ክኸውን። እዚ ከምኡ ድዩ? ሓንጎልና ካበይ ከነማዕብሎ ክንክእል ኣለና። ሄይ፣ ኣበይ ኣለና ንሕና? ያ። ኣብ መጋዚን ርኢና ከም ናይ መጋዚን፣ ብልዕና ከም ናይ መጋዚን። ዋ። ንሕና እዚ ክንሓስበሉ ክንክእል ኣለና። ብጣዕሚ ሃፍታም ዝኾነ ንዓና፣ እንታይ ይበሃል ኣለና? ባህሊ ኣለና። ብዙሕ ዳርጋ ቀረብ ከማነይ፣ ንእሽተይ ክስታይ ኣንፈት ትስሕት ኣለ ድዮም ዝብሎ፣ ሽኮሪናታት ኣንፈት ትስሕት ኣሎ እምበሪ፣ ብዙሕ ቢዩቲፉል ባህሊ ንዓና ኣለና። ክንዛረበሉ ክንክእል ኣለና። ኮሪዕና ክነስተማቕሮ። ኣብ ዘይቦታኻ ምንባር ከማን እኮ ስትረስ ይፈጥረልካ እዩ። ያ። ምስ ዘይወዓልትኻ ምውዓል ከኣ ስትረስ ይፈጥረልካ እዩ። ጥራሕ እንታይ ትርእዮ ዘይኮነ፣ ምኽንያቱ ብምርኣይ ጥራሕ ዘይኮነ ፕሮብሌማት ኣብ ውሽጥና ዝኣትወና ብኣፍና ዘይኮነ ብዙሕ ነገራት እዩ ዝኣቱ። ስለዚ ክንፈልጦ ክንክእል ኣለና፣ ክነስተውዕሎ ክንክእል ኣለና። ነንሕድሕድና ክንከባበር፣ ክንፋቐር፣ ክንተዓላለል፣ ሓሳብ ክንቀያየር ኣለና። እዚኣ ናይ ስትረስ እያ። ብብዙሕ መንገዲ ስትረስ ንሕና ኢና ኸዓ ንባዕልና ዲል ክንገብሮ ንኽእል። ሜዲሲን ኣየዕብዮን ስትረስ። ናም እዩ ዝገብሮ። እቲ ሜዲሲን ከኒ ዳላዓለ፣ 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 ሃየር፣ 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 ሃየር እንታይ ኤፌክት ይመጽእ? ክንጥንቀቕ ክንክእል ኣለና። እንታይ ንቁርጥም? ካብ ሜዲሲን ኤርትራ ከድካ ክልተ ሸውዓተ። እቲ ዝበለጸ ክልተ ሸውዓተ፣ ክልተ ሸውዓተ ግን ዓይነታት ክትፈልጣ ክትክእል ኣለካ። ክልተ ሸውዓተ ንምንታይ ክልተ ሸውዓተ? ክልተ ሸውዓተ ማይ እዩ። ንስኻ ማይ ኢኻ። ማይ ምስ ማይ። ማይ ትሕጸብ። ሸውዓተ ግዜ፣ ሸውዓተ፣ 14 መዓልቲ ማይ፣ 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 ሽዑ እቲ ቶክሲክ ይወጽእ። ዲቶክሲክ ማለት እዩ። ያ፣ ስትረስ ድሕን ድሌታትካ ኣመዓራሪኻ ኣብ ገዛኻ፣ ኣብ ዘለኻዮ ቦታ ክልተ ሸውዓተ ክትገብር ትኽእል ኢኻ። You don't have to go to ኤርትራ። ኣብ ኤርትራ ምሓር ግን ይሕግዘካ፣ እቲ ከባቢ ልሙድ ስለ ዝኾነ፣ እቲ ምግቢ ፍሬንድሊ ኦርጋኒክ ስለ ዝኾነ፣ ኤየር ኦርጋኒክ ስለ ዝኾነ፣ እቲ ህዝቢ ኸዓ ኦርጋኒክ ስለ ዝኾነ፣ እቲ ስፒሪት፣ እቲ ኣትሞስፌር ከ ኦርጋኒክ ስለ ዝኾነ፣ ክዳን ተሓጺቡ እኳ ኣይነቅጽን እዩ። ዋይ? ዲፈረንት ክላይመት፣ ኦርጋኒክ። ሶ፣ ኣብኡ ይሕግዘካ ክእል እዩ። ክሕግዘኪ ይኽእል እዩ። ካተ ኮይኑ ንኹልና እዩ፣ ዋላ ንዓይ ንኹሉ። ዓቢ ንእሽተይ፣ ሰበይቲ ሰብኣይ፣ ጸሊም ጻዕዳ ብጫ ሰማይ፣ ንኹሉ፣ ንኹሉ፣ ንኹሉ ፍጡር እንተሰምዖ። ሶ፣ ስትረስ ቢግ ዲል ኣይኮነን። ጥራሕ ክትፈልጥ ኣለካ። ስትረስ ቀሊል ክትሕብዮ። ኤርሊ፣ ቀልጢፍካ ግን ክትረኽቦ ክትክእል ኣለካ። ኖ፣ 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 I'm okay, I'm okay, I'm okay። ተሓቦ፣ ተሓቦ፣ እንዳዓበየ፣ እንዳዓበየ፣ እንዳዓበየ ኸይድ፣ gets deeper and deeper and deeper። ከማኒ ሓደ ሰብ ድሕን ከምኡ ዓይነት ሳይናት ኣርእዩ ክሕገዝ ክኽእል ኣለዎ። ኦፐንሊ ክዝረብ ክኽእል ኣለዎ። ምኽንያቱ እቲ ኦፐንሊ ትዛረቦ ንዓኻ ኢኻ ክረዲት። ጸላእካ ኸእል እዩ። ሽግር ኣይኮነን። ክረዲት ትወስድ። ተመሊሱ ከዓኒ መስግነካ። መስግነኪ ይፈረድ። ስለዚ ናይ ስትረስ ኣባና እዩ። ስትረስ ክጠፍእ ክትክእል ኣለዎ። ንሕና እኮ ስትረስ ኣይነበረናን። ኣነ እዘን ኣዴታተይ ክልመልሳት ስትረስ ኣይነበረናን። እዘን ኣነ ብንእሽተይ ክዝከረኒ ኣብ ኤርትራ እሞ ሽኮሪናታት ሰዓት ጸወታ ደለወን ኣመስጊነን ተመስገን ፈጣሪ ኢለን ዝነብራ እዩ። እዚ ኩሉ ቅልውላው ንሕና ባዕልና ዝዓደግናዮ እኮ እዩ። ስለዚ ኮንትሮል ክንገብር ክንክእል ኣለና መን ምዃንና። ኣነ ንኣሕዋተይ መን ምዃንኩም ክትፈልጡ ኣለኩም እንዳበልኩ ሓንጎሎም መውፅውፆም ነይረና ቀደም። So ስቲል መን ምዃንና ክንፈልጥ ክንክእል ኣለና። ኣብ ትሕቲ ዋላ ሓደ ንፈጠና ንሕና ኤርትራውያን ኢና፣ ንሕና መንገድና ኣለና። ደቅና ከምኡ ከነስንቖም ኣለና። እቲ ኣድቫንቴጅን ዲስኣድቫንቴጅን፣ ጥቕምን ደይጥቅሙን ኣብ ደለናዮ ቦታ ክንፈልጥ ክንክእል ኣለና። እቲ ደድልየና ክንወስድ ኣለና፣ ደድልየና ክንገድፎ ክንክእል ኣለና። ያ። ሲሪየስ፣ ሲሪየስ። ምኽንያቱ ብዙሕ፣ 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 ብዙሕ ነገር ኣሎ። እሱ ኢሉ ስትረስ የምፅእ። ክንተሓጋገዝ ክንክእል ኣለና። ከቢድ እዩ ሓንሳብ ሓንሳብ፣ በብዓይነትና ጠባይ፣ በብዓይነትና ስቴጅ ስለ ንሰርሕ ከቢድ እዩ፣ ግን ብዝከኣለና መጠን ክንተሓጋገዝ ክንክእል ኣለና። እዚኣ ናይ ስትረስ እያ። ስትረስ ኣብ ኢድና እዩ ኮንትሮል ክንገብሮ። ክንሓፍር ከኣ የብልናን። ኣነ ከምዚ ከምዚ ዝስምዓኒ ኣሎ ክንብል። ኣነ ድስምዓኒ እንዴ ድዛረብ ዘለኹ፣ እቲ ድስምዓኒ እዛረብ ኣለኹ። Could be stress, but I am always laughing, but could be stress. ስትረስ ዲግሪታት ኣለዎ። ንእሽተይ ጅምር እንዳለዓለ፣ እንዳለዓለ፣ እንዳለዓለ ኣበየናይ ስኬል ኣለኻ ክትፈልጥ ክትክእል ኣለካ። ስትረስ ዘለዎ ሰብ ከዓ ኤኒወይ ፍሉጥ እዩ። ከማን ከተንብቦ ትኽእል ኢኻ። ዋላ ቦዲ ሳይን ከዓ ለውጢ ይገብር እዩ። ሶ ክሕገዝ ኣለዎ። ስትረስ ዘለዎ ሰብ ክሕገዝ ኣለዎ። ስትረስ ንኸይህልወካ ከዓኒ ዓቕምታትካን ድሌታትካን ክትፈልጥ ኣለካ። ንብጻይካ ከም ነብስኻ ኣፍቅሮ ድዩ? ንብጻይካ ከም ነብስኻ ኣፍቅሮ። ንስኻ ክትገብሮ ዘይትኽእል ካብ ብጻይካ ኣይትጸበ። ንነብስኻ ባዕልኻ ሰት ኣይትግበራ። ማይንድኻ ኮንትሮል ግበሮ። ማይንድኻ ሰት ክገብረካ ይኽእል እዩ። ኣብ ዘይኮነ ድሪፍት ክገብረካ ይኽእል እዩ። You have to have control of your mind. ድሕሪ ማይንድኻ ኮንትሮል ኣብ ኢድካ ኣሎ። That's it። ሓሳብ ክመጸካ ከሎ፣ እዚ ናተይ ኣይኮነን፣ ኣየድልየንን። ኣብ ዝኾነ ነገር ሓሳብ ሰት ሓንጎልካ ክገብረካ ክጅምር ከሎ፣ ኣየድልየንን። ያ። ያ፣ እዚ ጽላለ ኣይኮነን። That's how you control your brain. ድሕሪ ቦሪንግ ይኸውን፣ መጽእ እዩ። ብዙሕ ሓሳብ መጸካ፣ ብዙሕ ሓሳብ መጸካ። Don't need it። ድሕን ሕጂ ንኣብነት፣ ትጽሕፍ ኣለኻ። ሸቓኪድ፣ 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 ኮምፕሊት ከይትገብር ማተን ጽሑፍካ። ኖ፣ ሸቓኪድ ይብል። ካንስል። ትጽሕፍ ኣለኻ፣ ትጽሕፍ። እንዳ ድኳን ድሕን ትኸይድ ኔርካ፣ ክትከይድ ትወጽእ ድሕን ኔርካ፣ ደቅስ፣ ደቅስ፣ ደቅስ ድሕን ትብለካ ኣላ። ፕላንካ እንታይ? ውሸት ኣይኮነን። ትኸይድ ኢኻ ዘላ ነራ። እንታይ? እዚ እቲ ሓንጎልካ ሲ ኮንትሮል እንታይ ትሓስብ ኣለኻ? ክተለልዮ፣ እቲ ሕብሪ ክትፈልጦ ክትክእል ኣለካ። ካበይ ድመጽእ ዘሎ? ካበይ ድመጽእ ዘሎ ማለት ሕጂ ካልእ ከይትኸዱ፣ ከይንኸይድ፣ ካበይ ድመጽእ ዘሎ? እሱ እዩ ድመጽእ። ሓሳብ ቶት እሱ እዩ ድመጽእ። እሱ እዩ ስርሑ። ብሬን ኢንተርቴን ክገብረና ንዓና እዩ ስርሑ። እሱ እዩ። ኦኬ፣ ክንፈልጥ ኣለና። ካብ ሓደ ክልተ ሰለስተ ጥራሕ ዘይኮነስ ኮምፕሊት ክንፈልጥ ኣለና። ደየለና የለና። ጸጥ፣ ጸጥ። ያ፣ ጸጥ፣ ጸጥ ድሕን ኢልና፣ እሱ እዩ እቲ ኮንትሮል ናይ ሓንጎል ማለት እዩ። ድሕን ኮንትሮል ጌርካዮ ሓንጎልካ፣ ቦዲ ወላ ሓንቲ፣ ቦዲ ሕጸቦ፣ ኣዕርፎ። ወላ ሓንቲ ሓንጎል እዩ ሰት ዝገብረካ። ያ፣ ንስኻ ኢኻ ኸኣ ኮንትሮል ምሽ ኣሎ ውሽጥና። እቲ ኣብ ውሽጥና ቨሪ ፓወርፉል እዩ። ግን ተዓዛባይ ዕድል ድሕር ተዋሂቡ ግን ሓንሳብ ምስ ኮንትሮል ክጅምር ምስ ከኣለ ተወዲኣ። ኩሉ ነገር ሽዑ ፒውር እዩ ዝኸውን። ስትረስ።